ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ 17 መስከረም ሰዓት 9 ምሸት ዝተዳለወ ዜናዊ መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድም ሚካኤል ሓድጉ እየ። ፈለማ ግን ብቀንዲ ነጥብታቱ ፍልም። ቤት ትምህርቲ ተሓጋገዝቲ ነርስ ጊንዳዕ ሎሚ 93 ተማሃሮ ኣመሪቓ። ኣብ ሰልዓ ዘራእቲ ጥሪትን ሃብቲ ገረብን ኣብ ጽቡቕ ኩነታት ከም ዝርከብ ተሓቢሩ። ኣብ ዞባ ደቡባዊ ቀይሕ ባሕሪ ኣብ ተሳታፍነትን ውጽኢትን ትምህርቲ ዘተባብዕ ገስጋስ ተመዝጊቡ። ኣብ ዜናታት ወጻኢ፣ ኣሜሪካ ብደሴት ታይዋን ትገብሮ ዘላ ምትእትታው ከተቋርጾ ቻይና ጸዊዓ። ኣሜሪካ ወታደራዊ ዓቕሚ ኣፍጋኒስታን ንምድንፋዕ ዝሕግዛ ተወሰኽቲ ነፈርቲ ውግእ ሂባ። ሓይልታት ጸጥታ ሱዳን ኣሞኒየም ናይትሬት ዝርከቦ ተፈንጀርቲ ኣብ ትሕቲ ቁጽጽር ኣውዒሎም። ዝርዝር ዜና። ቤት ትምህርቲ ተሓጋገዝቲ ነርስ ጊንዳዕ ሎሚ ኣብ ዘካየደቶ ስነ ስርዓት መመረቕታ ኣባላት ሻሙናይ ኮርስ 93 ተምሃሮ ኣመሪቓ። ወኪል ኤሪና ኢብራሂም ነፋዕ ብመልክዕ ዜናዊ ጸብጻብ ንዝለኣኾ ትሕዝቶ ዳንኤል ገብሩ። እቶም ን18 ኣዋርሕ ብክልሰ ሓሳብን ግብርን ዝተሰነየ ትምህርቲ ኣብ ሃገራዊ መወከሲ ሆስፒታላት ሓሊበትን ኦሮታን፣ ዞባዊ መወከሲ ሆስፒታል ጊንዳዕን ካልኦት ሆስፒታላትን ክቐስሙ ዝጸንሑ ተምሃሮ፣ መብዝሕትኦም ኣብ ሃገራዊ መልቀቒ ፈተና ካልኣይ ደረጃ ናይ ሰርቲፊኬት ነጥቢ ዘምጽኡ ኣባላት 31 ዙርያ ሃገራዊ ኣገልግሎት ክኾኑ እንከለዉ፣ ኣባላት ሓይልታት ምክልኻልን ፖሊስን ከም ዝርከብዎም ዳይሬክተር ናይታ ቤት ትምህርቲ ኣቶ ሚካኤል ጃህራይ ሓቢሩ። ናይዚ ኮርስ እዚ ናይ ግዜ ገደብ 18 ኣዋርሕ ኮይኑ፣ 9 ወርሒ ክልሰ ሓሳባዊ ትምህርቲ ኣብ ቤት ትምህርቶም ወሲዶም፣ ዝተረፈ 7 ወርሒ ድማ ግብራዊ ትምህርቲ ኣብ ኣስመራ ኣብ ሃገራዊ መወከሲ ሆስፒታል ሓሊበት፣ ሃገራዊ መወከሲ ሆስፒታል ኦሮታ፣ ዞባዊ መወከሲ ሆስፒታል ጊንዳዕ፣ ሆስፒታል ዕዳጋ ሓሙስን ኣብ ኣስመራ ዝርከባ ዝተፈላለያ ትካላት ጥዕናን ኮይኖም እቲ ናይ ግብራዊ ትምህርቲ ወሲዶሞ ማለት እዩ። ኣብ ኩሉ ዝሳተፍዎ ዝነበሩ ፈተናታት ብመምሃራኖም ዝነኣድ ነጥቢ ኣምጺኦም ብዘሐጉስ ነጥቢ ዝሓልፉ ዝነበሩ ተምሃሮ እዮም። እዚ ጥራይ ዘይኮነ፣ ብዘይካ ብመምሃራኖም ኣብ ዝነበረ ብምምዕባል ዓቕሚ ሰብ ሚኒስትሪ ጥዕና ዝተዳለወ ናይ ግብራውን ክልሰ ሓሳብን ፈተናታት እውን ኣዝዩ ዘዕግብ ነጥቢ ውጽኢት ዘመዝገቡ ተምሃሮ እዮም። ኣወሃሃዲት ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ኣልጋነሽ ተኽለገርግሽ ብወገና፣ ኣብ ምምዕባል ዓቕሚ ሰብ ዝግበር ዘሎ ገዚፍ ወፍሪ፣ መሰረት ናይቲ ማሕበራዊ ፍትሒ ንምንጋስ ዝካየድ ዘሎ ጻዕሪ ምዃኑ ብምጥቃስ፣ ተመረቕቲ ነዚ ተገንዚቦም፣ ነቲ ዕላማን ራእይን ንምስማር ብተወፋይነትን ትግሃትን ከም ዝዓዩ ዘለዋ ጽኑዕ እምነት ገሊጻ። ህዝብን መንግስትን ኤርትራ ነብስኹም ክኢልኩም ንህዝብኹምን ንወለድኹምን ንሃገርኩምን ንምግልጋል ብልዑል ወጻኢ ኣምሂሩኩም ኣሎ። ንስኻትኩም ከኣ እዚ ብምዕዛብ ብተወፋይነት ብትግሃት ነቲ ሃንቀው ኢሉ ግቡእ ክንክን ጥዕና ክትህብዎ ዝጽበ ዘሎ ህዝብን ዓለምለኻዊ ምዕባለ ዘላቒ ሽቶ ንምዕዋት ዕዉት ንምግባር ሚኒስትሪ ጥዕና ዝተግብሮ ዘሎ ጻዕሪ ዝለዓለ ተራ ከም ዝህልወኩም ብምግንዛብ ብተወፋይነትን ትግሃትን ክትሰርሑን ከተገልግሉን ይላቦ። ትምህርቲ ይኣኽለኒ ዘይበሃል ቀጻሊ መስርሕ ስለ ዝኾነ፣ ዕቤትኩም ወትሩ ክትጽዕሩ በዚ ኣጋጣሚ የዘኻኽረኩም። ምምዕባል ዓቕሚ ሰብ ካብ ቀዳምነታት ሽቶታት ዘላቒ ምዕባለን ሚኒስትሪ ጥዕናን ምዃኑ ዝጠቐሰ ግዝያዊ ዋና ዳይሬክተር ክፍሊ ውጥንን ምምዕባል ዓቕሚ ሰብን ሚኒስትሪ ጥዕና ዶክተር ብርሃነ ደብሩ ድማ፣ ሰልጠንቲ ነተን ዳሕረዎት 6 ኣዋርሕ ጎኒ ጎኒ ቅጥዕታት መኸተ ኮቪድ-19 ብዓወት ምዝዛሞም ንዕኦምን መምሃራኖምን ሞጊሱ። ሕክምናዊ ትምህርቲ ዲሲፕሊን፣ ተወፋይነት፣ ትኩርነት፣ ሞያዊ ፍልጠትን ዝሓትት ዓውደ ስነ ፍልጠት ጥዕና እዩ። ነዚ ኩሉ ንምምላእ ከኣ ልዑል ተወፋይነትን ተገዳስነትን ብቕዓትን ይሓትት። ሞያ ነርስ ከኣ ሰብኣውነት፣ ርህሩህነት፣ ድልየት ምሕጋዝ ዝመለለዩ ጠባያት ሓቒፉ ዝርከብ ክቡር ጥዕናዊ ሞያዊ ስራሕ እዩ። ኣብዘን ዝሓለፋ 18 ኣዋርሕ ኣብ ትምህርቲ ዘሕለፍኩምዎን ግዜ፣ እዘን ናይ መወዳእታ 6 ኣዋርሕ ፈተንቲ ምንባረን ዝፍለጥ እዩ። እቲ ምኽንያት ከኣ እዚ ንሓልፎ ዘለና ዓለማዊ ለበዳ ሕማም ኮሮና ቫይረስ ዝፈጠሮ ምትሕልላኽን ሓጎጽጎጽን ኣብ ትምህርትን ዝገበርኩምዎ ግብራዊ ልምምድን ስምብራት የሕልፍ ምንባሩ ዝፍለጥ እዩ። ኮይኑ ግን መንግስትን ኩሎም መሻርኽቲ ምምሕዳር ምምሕዳርን መምሃራንን ተምሃሮን ብዘርኣይዎ ተዓጻጻፍነት፣ እንሆ ሎሚ ትምህርትኹም ብግቡእ ዛዚምኩም ኣብ ምምራቕ ደረጃ በጺሕኩም ኣለኹም። ወኪል ተመረቕቲ ብጊድኡ፣ ን18 ኣዋርሕ ዝደለብዎ ፍልጠት ኣንፈት መጻኢ ህይወቶም ዝሓዝሉ መባእታዊ ትምህርቲ ከም ዝኾነ ብምጥቃስ፣ ኣብ ቀጻሊ ናይ ስራሕ ግዜኦም ሞያኦም ከማዕብሉን ንዘምሃሮም ህዝብን መንግስትን ብግብራዊ ስራሕ ክኽሕሱን ድሉዋት ምዃኖም ኣረጋጊጹ። ዝጸንሓና ናይ ክልሰ ሓሳብን ግብርን ትምህርቲ ኣብ ንስጉመሉ ዝነበርና ግዜ ዘይተጸበናዮ ንዓለም ብሓደ ቋንቋ ከዛርበን ዘኽኣለ ሕማም ኮሮና ኮቪድ-19፣ ዋላ እኳ በቲ ሕማም ዝተለኽፉ ዜጋታት ይሃልዉ ደኣ እምበር፣ ስለቲ ውሕሉል ኣተሓሕዛን ኣተኣላልያን ንሕና እውን ከም ተምሃሮ ከይተደሃልና ከይፈራሕናን ርሕቐትና ሓሊና መከላኸሊ መገድታት ተጠቂምና ትምህርትና ብግቡእ ስለ ዘሰላሰልና፣ እንሆ ሎሚ ንመመረቕታ በቒዕና ኣለና እሞ ደስ ይበልኩም፣ ደስ ኢሉና። ቤት ትምህርቲ ተሓጋገዝቲ ነርስ ባረንቱ፣ 14 መስከረም 100 ሕጹያት ኣባላት መበል 10ይ ዙርያ ምምራቓ ይዝከር። ናብ ካልእ ዜና ምስ ንሰግር፣ ሎም ዓመት ብዝወቕዐ ጽቡቕ መጠንን ዝርግሐን ዝነበሮ ዝናብ ኣብ ንኡስ ዞባ ሰልዓ ዘራእቲ፣ ጥሪትን ሃብቲ ገረብን ኣብ ጽቡቕ ኩነታት ከም ዝርከብ ተሓቢሩ። ወኪል ኤሪና ዓብዱ ያሲን ዝለኣኾ ጸብጻብ ሳምሶም ሃይለ። ኣብ ዝሰፍሐ ክፋል ዞባ ጋሽ ባርካ፣ ካብ መወዳእታ ሰሙን ወርሒ ሓምለ ጀሚሩ ጽቡቕ መጠንን ዝርግሐን ዘለዎ ዝናብ ብምውቅዑ፣ ኣብ ንኡስ ዞባ ሰልዓ ዘራእቲ፣ ጥሪትን ሃብቲ ገረብን ኣብ ጽቡቕ ኩነታት ከም ዝርከብ ተገሊጹ። ሓረስቶትን ሰብ ሞያ ሕርሻን ንኤሪና ኣብ ዝሃብዎ ሓበሬታ፣ መብዛሕትኡ ግዜ ኣብቲ ንኡስ ዞባ ዝወቅዕ ዝናብ ትሑት ብምዃኑ፣ መጠን ዝሕረስ መሬትን ዝረኽቦ እቶትን ብኡ መንጽር ውሑድ ምንባሩ ብምዝካር፣ ሎሚ ዓመት ክራማት ግን ጽቡቕ ዝናብ ብምውቅዑ፣ ተርእዮ ወራር ኣንበጣ እናመከቱ፣ ክራማት ዝፈጠሮ ጸጋ ብግቡእ ንምጥቃም ብዘካየድዎ ጻዕሪ፣ ዘራእቶም ኣብ ጽቡቕ ደረጃ ከም ዝርከብ ሓቢሮም። ኣቐዲሙ ምስ ምፍኳስ ክራማት ተኣሳሲሩ ዝበዝሓ ጥሪት መግብን ማይን ንምምእራር ናብ ካልእ ከባቢታት ክሳግማ ይግደዳ ምንባረን ዝጠቐሰ ክኢላ ሓለዋ ጥዕና እንስሳ መንእሰይ ኤፍሬም ተወልደብርሃን ብወገኑ፣ ኣብዚ ዓመት እዚ ግን መጋሃጫታት እኹል ሳዕሪ ብምብቋሉ፣ ጥሪትን ወነንተንን ርጉእ ህይወት ክመርሑ ከም ዝበቕዑ ረዲኡ። ኣጻምእ ከም ምዃኑ መጠን፣ ኩነታት ዝናብ ቅድሚ ሕጂ ውሑድ ዓቐን እዩ ነይሩ። ብኡ መጠን ሎሚ ዓመት ዝሓሸ ክንብሎ ንኽእል። ኩነታት መጋሃጫ ከኣ ከምቲ ዝናብ ደሓን ዝኾነ ዘሎ፣ ሳዕሪ ይኹን ገለ መጋሃጫ ኣብ ጽቡቕ ኩነታት እዩ ዘሎ። ኣመሓዳሪ ንኡስ ዞባ ሰልዓ ኣቶ ዊኤላ መሓመድ ዓሊ ድማ፣ ኣብቲ ንኡስ ዞባ ዝጥቀስ ንጥፈታት ክረምታውን መስኖኣውን ሕርሻ ብዘይምጽንሑ፣ ዝበዝሐ ህይወት ነበርቲ ኣብ ሰበኽ ሳግማዊ ጉስነት ዘድሃበ ምንባሩ፣ እንተኾነ ግን፣ ሎሚ ዓመት ክራማት ጽቡቕ ዝናብ ስለ ዝተረኽበ፣ ዘራእቲ ኣብ ጽቡቕ ደረጃ ከም ዝበጽሐ፣ እዚ ድማ ቀዋሚ መነባብሮ ንኽህልዎም ከም ዝሓገዘ ኣብሪሁ። እቶም ነበርትን ሞያውያን ሕርሻን ኣብ መወዳእታ፣ ንጥሪት ዝወሃብ ክታበት፣ ውሽጣውን ግዳማውን ሕማማት ብምግታእ ዝህብኦ ምህርቲ ንምስሳን ዓቢ ኣስተዋጽኦ ይገብር ከም ዘሎ ገሊጾም። ሓረስቶት ዘራእቶም ኣብ ቆፎኡ ክሳብ ዝኣቱ፣ ካብ ኣንበጣን ካልእ ባልዓትን ዕቱብ ምክትታል ክገብሩ ሚኒስትሪ ሕርሻ መዘኻኸሪ ምቕራቡ ኣይርሳዕን። ኣብ ዞባ ደቡባዊ ቀይሕ ባሕሪ ዝርግሐን ተጠቃምነትን ትካላት ትምህርቲ ንምስፋሕ ብምውሃድ መንግስትን ህዝብን ብዝተሰላሰለ መደባት ተሳታፍነትን ውጽኢትን ተምሃሮ ርኡይ ዕቤት እናመዝገበ ክመጽእ ምጽንሑ ዝፍለጥ እዩ። ወኪል ኤሪና ዒሰ መሓመድ ንዝሰደዶ ጸብጻብ ፎርቱና ዓንዶም ከተቕርቦ እያ። ኣብ ዞባ ደቡባዊ ቀይሕ ባሕሪ፣ ዝርግሐን ተጠቃምነትን ትካላት ትምህርቲ ክብ ንምባል ብዝተገብረ ወፍሪ፣ ኣብ ተሳታፍነትን ውጽኢትን ተምሃሮ ዘተባብዕ ገስጋስ ይምዝገብ ኣሎ። ሓላፊ ጨንፈር ሚኒስትሪ ትምህርቲ ኣብቲ ዞባ መምህር ሓጎስ ኣድሓና ንኤሪና ኣብ ዝሃቦ ሓበሬታ፣ ኣብ መዋእለ ህጻናትን መባእታን ዘሎ ልዑል ተሳታፍነት ኣብ ዝቕጽል ደረጃታት ንምውሓሱ ብዕቱብ ይስራሕ ከም ዘሎ ገሊጹ። ተምሃሮ ዘርእይዎ ክቱር ተገዳስነትን ተወዳዳርነትን ዝምስገን ምዃኑ ዝጠቐሰ መምህር ሓጎስ፣ ኣብ ዝሓለፈ ዓመት ኣብ ሃገራዊ መርመራ ሻሙናይ ክፍሊ ካብ ዝተሳተፉ ተምሃሮ ልዕሊ 67% ምሕላፎም፣ ኣብ ናይዚ ዓመት'ዚ ሃገራዊ መልቀቒ ፈተና 12 ክፍሊ ድማ 52% መሕለፊ ነጥቢ ምርካቦም መርኣያ ናቱ ከም ዝኾነ ኣፍሊጡ። ምቹእነትን ብቕዓትን ትካላት ትምህርቲ ንምርግጋጽ፣ ኣብዚ ዓመት'ዚ ብምብራቓዊ ግንባር መኸተ ብዝተጀመረ 11 ሓደስቲ ኣብያተ ትምህርቲ ናይ ምህናጽ መደብ፣ ድሮ እተን 10 ኣብ መፈጸምታ ከም ዝበጽሓን፣ ኣብ ዝቕጽል ዓመተ ትምህርቲ ኣገልግሎት ክህባ ምድላዋት ይካየድ ከም ዘሎን ኣብሪሁ። ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ደቡባዊ ቀይሕ ባሕሪ መምህር ሓጎስ ኣድሓነ ኣብ መወዳእታ፣ ጓል ኣንስተይቲ ምምሃር ሕብረተሰብ ምምሃር ስለ ዝኾነ፣ ትሑት ዘሎ ተሳታፍነተን ንምዕባይ ዘይተሓለለ ጻዕሪ ክግበር ኣዘኻኺሩ። ኤርትራውያን ነበርቲ ዓባይ ብሪጣንያ ማዕከን ሕድሪ ሰማእታት ንምስሳንን መደባት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንምሕጋዝን ገንዘባዊ ኣበርክቶ ገይሮም። ብመሰረት ካብ ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ዝበጽሓና ሓበሬታ፣ ኣብ ከተማ ለንደን ዝነብሩ ዜጋታት 12,889 ፓውንድ፣ ኣብ ከተማ በርሚንግሃም ዝቕመጡ ድማ 5,025 ፓውንድ ንምስሳን ማዕከን ሕድሪ ሰማእታት ወፍዮም። ብኻልእ ወገን፣ ኣብ ዓባይ ብሪጣንያ መደባት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንምሕጋዝ፣ ብኤርትራዊ ኣቦ ምስ ክልተ ደቁ ዝተበገሰ ናይ ጉያ መደብ ደገፍ ረኺቡ። እዚ ብወዲ 66 ዓመት ኣቶ ጠዓመ ተስፋማርያምን ደቁን ብቐዳም 29 ነሓሰ 2020 ኣብ ጎደናታት ከተማ ለንደን ዝተወደበ ናይ 10 ኪሎ ሜትር ጉያ፣ ካብ ማሕበረ ኮም ኤርትራውያን ኣብ ምዕራብ ለንደንን ካልኦት ግዱሳት ወገናትን ብዝተገብረሉ ደገፍ፣ 2,555 ፓውንድ ኣታዊ ከም ተረኽቦ እቲ ዝበጽሓና ሓበሬታ ኣነጺሩ። ምስ ዜናዊ መሰናዶ ኤርቲቪ ኢኹም ዘለኹም ክቡራት ተዓዘብቲ። ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም? ዜናታት እናቐጸለ እዩ። ዜና ወጻኢ። ኣሜሪካ ኣብ ደሴት ታይዋን ትገብሮ ዘላ ምትእትታው ከተቋርጾ ቻይና ደጊማ ጸዊዓ። ቻይና ነዚ ጻውዒት እዚ ዘቕረበት፣ ኣሜሪካ ኣብታ ደሴት ናይ ሰለስተ መዓልታት ምብጻሕ ስራሕ ዝፍጽም ላዕለዋይ በዓል ስልጣን ከም ዝለኣኸት ኣብ ዝቃልሓሉ ዘሎ እዋን እዩ። ሚኒስትሪ ጉዳያት ወጻኢ ቻይና፣ ሃገሩ ነቲ ጉዳይ ኣድላዪ ዝበለቶ መልሰ ግብሪ ክትህበሉ ምዃና ሎሚ 17 መስከረም ሓቢሩ ኣሎ። ኣሜሪካ ኣብ ዝሓለፈ ቀረባ ግዜ ላዕለዋይ ልኡኽ ናብ ደሴት ታይዋን ድሕሪ ምልኣኻ፣ ቻይና ብትሪ ከም ተቓወመቶ ይዝከር። ደሴት ታይዋን ኣካል ልኡላዊ ግዝኣታ ምዃና ትገልጽ ቻይና፣ ኣሜሪካ ንፖሊሲ ሓንቲ ቻይና ከተኽብሮ እያ ክትጽውዕ ጸኒሓ። ኣሜሪካ ወተሃደራዊ ዓቕሚ ኣፍጋኒስታን ንምድንፋዕ ዝሕግዛ ተወሰኽቲ ነፈርቲ ውግእ ነታ ኤስያዊት ሃገር ከም ዝሃበት ተገሊጹ። ብመሰረት ሓበሬታ ሰብ መዚ ክልቲኤን ሃገራት፣ ኣፍጋኒስታን A-29 ዝተሰመያ ኣርባዕተ ነፈርቲ ውግእ ኣሜሪካ ከም እተቐበለት ተፈሊጡ ኣሎ። ሚኒስትሪ ምክልኻል ኣፍጋኒስታን፣ እተን ነፈርቲ ዓቕሚ ምክልኻል ሰራዊቱ ብምምዕባል፣ ኣንጻር ሽበራ ኣብ ዝካየድ ስርሒታት እወታዊ ተራ ከም ዝህልወን ኣፍሊጡ። ኣሜሪካ ካብ 2016 ብጠቕላላ 18 ተመሳሰልቲ ነፈርቲ ውግእ ንኣፍጋኒስታን ከም ዝሃበት ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ምልኣኽ ናይዘን ነፈርቲ ኔቶ ህላወኡ ኣብታ ሃገር ከናውሕ ከም ዝኽእል ዝእንፍት ምዃኑ ተንተንቲ ይእምቱ። ኣሜሪካን ዕጡቕ ጉጅለ ጣሊባንን ኣብ ዝሓለፈ ወርሒ ለካቲት ዝበጽሖ ስምምዓት፣ ሰራዊት ኣሜሪካ ክሳብ መፋርቕ 2021 ካብ ኣፍጋኒስታን ክወጽእ ዝብል ነጥቢ ይርከቦም። ኪዳን ሰሜን ኣትላንቲክ ኔቶ ካብ 2001 ዓመተ ምህረት ኣብ ኣፍጋኒስታን ወታደራዊ ምትእትታው ይገብር ከም ዘሎ ጸብጻባት የረድኡ። ሓይልታት ጸጥታ ሱዳን ከምቲ ኣብ ወደብ ቤይሩት ከቢድ ዕንወት ዘስዓበ ኣሞንየም ናይትሬት ዝርከቦ ተፈንጀርቲ ኣብ ትሕቲ ቁጽጽር ከም ዘውዓሉ ማዕከናት ዜናን ኣኽባር ሕጊ ሱዳን ብምጥቃስ ኣቃሊሐን። ምስቲ ጉዳይ ብዝተሓሓዝ 41 ጥርጡራት ኣብ ትሕቲ ቀይዲ ኣትዮም ከም ዘለዉ እቲ ሓበሬታ ብተወሳኺ ኣፍሊጡ። እቶም ተባራዕቲ ባእታታት ካበይ ከም ዝነቐሉን ዕላምኦም እንታይ ምንባሩን ንምንጻር መርመራ ይካየድ ከም ዘሎ እውን ተሓቢሩ። ብሰንኪ ኮሮና ቫይረስ ተኸሲቱ ዘሎ ዓለማዊ ቁጠባዊ ቅልውላው ናብ ንቡር ንምምላስ ብውሕዱ 5 ዓመታት ክወስድ ከም ዝኽእል ክኢላታት ናይቲ ዓውዲ ኣሚቶም። ማሕበረ ቁጠባዊ ሳዕቤናት ኮሮና ቫይረስ ንምሕዋይ ሃገራት በብወገነን ኣዊጀንኦ ንዝጸንሓ ማሕንቖታት ብዘገምታ የፋኹስኦ እኳ እንተለዋ፣ እቲ ስጉምቲ ግዝያዊ ጸገማት ካብ ምፍታሕ ሓሊፉ መሰረታዊ ቁጠባዊ ሕውየት ከምጽእ ከም ዘይክእል እቶም ክኢላታት ብተወሳኺ ይሕብሩ። ቁጠባ ንምብርባር ዝወስዶ ግዜ ካብ ሃገር ናብ ሃገር ክፍለ ከም ዝኽእል ዝጠቐሱ እቶም ክኢላታት፣ ኮሮና ቫይረስ ኣብ መንጎ ሃብታማትን ድኻታትን ተፈጢሩ ንዝጸንሐ ቁጠባዊ ጋግ ኣብ ምግፋሕ ኣሉታዊ ተራ ከም ዝህልዎ ኣገንዚቦም። ኣብ ወርሒ ታሕሳስ 2019 ዝተኸስተን ገና ዘይተገተን ለበዳ ኮሮና ቫይረስ ኣብ ቁጠባ ዓለም ብቐሊሉ ክፍወስ ዘይክእል ክሳራታት የስዕብ ከም ዘሎ ይፍለጥ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ስዒቡ ዘቕርብ ድማ ዓለምና ምስ ኮሮና ከመይ ውዒላ ዘርእስቱ ትሕዝቶ ይኸውን። ጋዜጠኛታት ዝኾኑ መሳርሕተይ ጴጥሮስ መንግስትን ሙሴ ቦኽረጽዮን ተዳልዮም ኣለዉ። ብወገነይ ሰላም።